ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ንኹሉ ኣገዳስነት ዘለዎ፣ መቸም እቲ ኩነታት ኣብዚ እዋን እዚ ቀጻሊ ከም ሪፖርት ንገብሮ ዘለና፣ ዓበይቲ ሓይልታት ኣብ ፍልይ ዝበለ ወይ እውን ልዑል ረስኒ ዘለዎ ረጽሚ እዮም ዝርከቡ ዘለዉ። ብፍላይ እቲ ናይ ዩክሬን ራሻን ዳርጋ ናይ ኣሜሪካን ራሻን ኣብ ምዃን ገጹ ከም ዝኸይድ ዘሎ፣ እሱ ጥራይ ዘይኮነ ኒኩለራዊ ኣጽዋር ክጥቀሙ ክልቲኦም ፈተነታት ከም ዘሎ እዩ ዝንገር ዘሎ። ብፍላይ ድማ ኒኩለራዊ ኣጽዋር እኳ እንተዘይተጠቀሙ፣ ኣብ ኒኩለራዊ ጸዓት ዘለዎ ቦታ ሓደገኛ ጨረርታ ክፈጥር ኣብ ዝኽእል ቦታ መጥቃዕቲ ክግበር ጀሚሩ ኣሎ። ከምኡ እውን መጠንቀቕታታት ክወሃቡ ጀሚሮም ኣለዉ። እዚ ድማ ነቲ ኲናት ከነኣእስዎ እዮም ዝፍትኑ። ብዙሓት ተንተንቲ ግን ሳልሳይ ኲናት ዓለም ኣብ ቀረባ ግዜ በዚ ዘለዎ እንድሕር ቀጺሉ ናብ ሳልሳይ ኲናት ዓለም ክኸይድ ከም ዝኽእል፣ ምኽንያቱ ኣብ መሬት ናይ ራሻ ሰራዊት ናይ ዩክሬን ኣትዩ ኣሎ። እዚ ድማ ፕሮቮኬሽን እዩ። ራሻ ድማ ኣብቲ ናይ ኒኩለራዊ ዶክትሪን ናታ ልኡላዊ መሬታ ክድፈር ተኽኢሉ ወይ እውን ሰራዊታ ሓደጋ እንተተሰሚዕዎ ኒኩለራዊ ኣጽዋር ክትጥቀም ከም ትኽእል። ስለዚ ራሻ ኒኩለራዊ ኣጽዋር ክትጥቀም እያ ኣይኮነን እቲ ጸብጻብ ዘሎ። ኣብቲ ኒኩለራዊ ጸዓት ዝጥቀምሉ ናይ ዩክሬን ይኹን ናይ ራሻ ብዙሕ ስግኣታት ክፍጠር ጀሚሩ ኣሎ። እዚ ድማ ንኤውሮጳ ዘለና ኣዝዩ ዘሰክፍ፣ ዘሕዝን፣ ንምሉእ ዓለምና ድማ እቲ ዝኸፍአ መድረኽ ክኸውን ከም ዝኽእል እዩ ዝንገር ዘሎ። መጀመርያ ብኩሉ መንገዲ ክንሪኦ ኢና። እዚ ኲናት እዚ ኣብ ሓፂር ግዜ ጠጠው ክብል መደብ ከም ዘይብሉ ብኩሉ መዳይ ክንርኢ ክንፍትን ኢና። እቲ ኣካይድኦም ይነግረና ስለ ዘሎ። So እንታይ ዝግበር ዘሎ ኣብዚ? ኣብ መጀመርያ በዚያ እስከ ንጀምር። ለንቀነ ተገይሩ ዝነበረ ኩነታት እዩ። ካብዚ ተበጊስና እቲ ኩነታት እናረኣናዮ ክንከይድ ኢና። ኣብ ወታደራዊ ዓቕሞም ነፍሲ ወከፎም ኣብ ምድልዳል ከም ዘለዉ። ብኣሜሪካ እስከ ንጀምር። We must sadly cancel the army. This, I admit, is a bit of a victim blaming scenario. The army got worked over, scammed, I guess. Allegedly, they got a bad deal, as Trump would say, and I'm blaming them for it. Here's the article from military.com. The army is seemingly having buyer's remorse after an $11 million marketing deal with the United Football League and Dwayne "The Rock" Johnson. The high-profile, high-dollar deal likely didn't lead to a single new army recruit and may ኣሜሪካ ሰራዊት፣ ሓደሽቲ ሰራዊት መንእሰያት ኣብ ሰራዊታ ክትቆጽር ላዕልን ታሕትን ትብል ኣላ፣ ግን ምስላጥ ኣብይዋ። ሕሉፍ ሓሊፋ 11 ሚልዮን ዶላር ጌራ ምስቲ ናይ ኣሜሪካ ፉትቦል ወይ ከዓ NFL ዝብልዎ ምስኣቶም ዲል ጌራ ዓበይቲ ናይ ሆሊውድ ኣክተራት ከም በዓል ዘ ሮክ ማለት እዩ፣ እቲ ጆንሰን፣ ድዌይን ጆንሰን፣ ንዓታቶም ንኩሎም ኣዋፊራ ዓበይቲ ሰለብሪቲ ጌራ መንእሰያት ስሒባ ናብ ሰራዊት ክትእቱ ዝፈተነቶ ኣይሰለጣን፣ ኣይሰለጣን ይኸውን ኣሎ። Guess what? እዚ ኩሉ ኣብ ልዕሊ ኤርትራ ስለምንታይ ሰራዊት ጌራ ኢላ ነዛ ሃገር ድከታ ከተጽገብ ትፍትን ዝነበረት ሃገር ንባዕላ ቀደም ብገንዘብን ብገለን ተሽክዖ ዝነበረት መንእሰይ ሎሚ ናይ ኣሜሪካ ጉዳይ ኩሉ ሰብ ስለ ዝፈለጦ፣ ብፍላይ ኣሜሪካውያን ንዓበይቲ ኮርፖሬሽንስ ናይ ኣሜሪካ ንከርብሑ ህይወቶም ኣብ ዝኾነ ዓለም ከይዶም ከጥፍዎ ስለ ዘይደልዩ፣ ብፍላይ ድማ ጸለውቲ ከም በዓል ኣንድሩ ቴይት፣ ንምንታይ ኢኻ ትመውት ዘለኻ? እታ ሰራዊት ኮይንካ ዘለኻ ንስኻ ብምማትካ ዝረብሕ ኣሜሪካዊ የለን። ንስኻ ብምስንካልካ ዝረብሕ ኣሜሪካዊ የለን። ንመን ዳ እዮም ዝረብሑ? ኮርፖሬሽናትን ዓበይቲ ትካላትን ናይ ውግእ ኣጽዋር ዘፍርዩ ትካላትን እዮም ዝህብትሙ ዘለዉ። ንስኻ ግን ህይወትካን ህይወት ስድራኻን ተዘኽትም ብምባል ብዙሕ ግዜ ቪድዮታት ክስራሕ ስለ ዝጀመረ፣ ሰራዊት ናይ ኣሜሪካ ተደላይነቱ ተጠላብነቱ እናንቆልቆለ ይኸይድ ኣሎ። ኣብ ኩሉ ሃገራት ኤውሮጳ ድማ ተመሳሳሊ እዩ። ሰራዊት ክብሪ ክወሃቦ እንተኾይኑ እንታይ ክኸውን ዘለዎ? ጀስት ኩሉ ግዜ ከነስተውዕለሉ ዘለና ኣርእስቲ። So ናይ ብሓቂ እዛ ደርፊ ናይ በረኸት መንግስተኣብ፣ በሃር ድምፃዊ በረኸት መንግስተኣብ፣ ዶክተር በረኸት መንግስተኣብ፣ ናይ ብሓቂ ንሰራዊት ናይ ኤርትራ እትገልፅ ደርፊ ስለ ዝኾነት እየ ብዙሕ ግዜ ዘምፅኣ። ስለምንታይ ኢና ድማ ነምፅኣ? ኣብ ኤርትራ ዘሎ ሰራዊት ልዕሊ ማንም ዋጋ ዝኸፈለ እዩ። እቲ ኣብኡ ኮፍ ኣቢልዎ ዘሎ ድማ ሰራዊት ክበሃል ከሎ ሓያል ሰራዊት ክኸውን ድሕር ኮይኑ ቀዳማይ ዕላማ ክህልዎ ኣለዎ። እቲ ዕላማ ድማ እንታይ እዩ? ሃገሩን ህዝቡን ልኡላውነቱን ናጽነቱን ክብርታቱን ክዕቅብ፣ ኣብ ዶባት ናይ ሃገሩ ዝሰፈረ፣ ኣብ ኩሉ ኣገዳሲ ክፋል ናይ ሃገሩ ዝሰፈረ። ስለዚ እቲ ሰራዊት ኣብ ሃገሩ ኣብ ኣገዳሲ ጸጋታት ናይ ዓዱ ንህዝቡ እናተኸላኸለ ክቕመጥ ከሎ ሞራል ኣለዎ። ህዝቢ ይፈትዎ፣ ህዝቢ የተባብዖ። ሰራዊት ናይ ኤርትራ ኣብ ኣፍጋኒስታን ከይዱ ዝዋጋእ እንድሕር ኮይኑ፣ ኣብ ዩክሬን ከይዱ ሓዊ ዝፅሕትር እንድሕር ኮይኑ፣ ኣብ ስሪላንካ ከይዱ መንግስቲ ዝግምጥል እንተኮይኑ፣ እንታይ ዓይነት ስምዒት ክበካ ዝኽእል ሰራዊት ናይቲ ሃገር ምዃንካ? ኣሜሪካ ግን ብጣዕሚ ሓያላት እዮም ክትፈልጡ ዘለኩም። እዚ ኩሉ ኣብ ዓለም ከይዶም እናፃሕተሩ ከለዉ ሰራዊት ናቶም ንኣሜሪካ ዘድሕን ከም ዘሎ እዮም ዝዛረቡ። ሰራዊት ናይ ካልኦት ሃገራት ግን ሕማቓት ሰራዊት ምዃኖም እዚ ረእይዎ እቲ ፕሮፓጋንዳ ናቶም ብሚድያ ገይሮም ሰራዊት ናይ ኣሜሪካ ናይ ካብ ጠፈር ዝመፀ ሓይልታት ዝከላኸል ምዃኑ፣ ኤልየንስ ካብ ካልእ ፕላኔታት ዝመፁ ዝከላኸል ምዃኑ፣ ንሃገሩ ካብ ዝተፈላለየ ነገራት ዘድሕና ምዃኑ ብፊልሚ ገይሮም ነቲ ህዝቢ ነቲ መንእሰይ ካብ ንእስነቱ ኣስኪሮም ስለ ዘዕበይዎ ሰራዊት ናይ ኣሜሪካ ፍሉይ ክብሪ ከም ዝውሃቦ፣ በንጻሩ ኣብ ኤውሮጳ ክመጽእ ከሎ ሰራዊት እንታይ ኣድላይነት ኣለዎ፣ ዋላ ሓንቲ እኮ ትርጉም የብሉን ከም ዝብሉ ገይሮሞ። ኩሉ እዚ ብሬን ዋሽንግ እዩ። ኤውሮጳ ሰራዊት ከም ዘየገድሳ፣ ኣሜሪካ ግን ብፍሉይ ስምዒት ናይ ሰራዊት ከም ዝህልዎም ተረዲኹም ኣለኹም። እዚ ኩሉ ባይ ዲዛይን እዩ። ኤውሮጳውያን ሕጂ ሰራዊት ኣይኣምኑሉን እዮም ነይሮም። ሎሚ ግን ኣብ ምንታይ ወሪዶም ኣለዉ? እንታይ ክብል ኢለ እየ? ሰራዊት ናይ ሃገርካ ከተኽብር ከለኻ ሓደ ቀዳማይ ካብኡ ተኽብረሉ ምኽንያት እንታይ እዩ? ልኡላውነት ናይ ሃገርካ ስለ ዘውሕዝ ዘሎ፣ ጸጋታት ናይ ሃገር ስለ ዘውሕዝ ዘሎ፣ ንህዝቢ ናይቲ ሃገር ይከላኸል ስለ ዘሎ፣ ካብ ዝኾነ ይኹን ክመጸካ ዝኽእል ሓደጋ ጠጠው ኢሉ በጃ ኮይኑ ስለ ዝከላኸለልካ ዘሎ። ስለዚ እቲ ሰራዊት ኣነ ሃገረይ እየ ዝሕሉ ክብል ከሎ ሃገራውነት ኣለዎ፣ ሃገራዊ ስምዒት ኣለዎ። ልዕሊ ነብሱ ድማ ንኻልኦት ሓለፋ፣ ንስድሩ፣ ንደቁ፣ ንሃገሩ፣ ንኩሉ ሕብረተሰቡ የድሕን ከም ዘሎ። ኣብ ካልእ ሃገራት ከይዱ ዝዋጋእ እንተኮይኑ ግን እዚ ስምዒት እዚ የብሉን። That's why ኣብ ኣሜሪካ እንታይ ክገብር እዩ ሰብ ሰራዊት ዝኾኑ? ተገዲሽካ ኣብ ኢራቅ ከይድካ ትመውት። ኣብ ኣሜሪካ ስለምንታይ? ዋላ ደሞዝ ናይ ሰራዊት ናቶም እውን ፍሉይ ኣይኮነን። ካልኣይ ኣብ ኣሜሪካ ድሕሪ ብፍላይ ኣብዚ Negative impact on fighting new enlistments. The service may even seek to get some of its money back. The Army inked the deal earlier this year with the UFL. They possibly have had a እንታይ እዩ ናብታ ኣርስቲ ክንምለስ፣ ካብ ናይ 11 ሚልዮን ዶላር ማርኬቲንግ ዲል ምስ ናይ ኣሜሪካ ፉትቦል ሊግ ገይሮም ድዌይን ወይ እውን ሮክ ጆንሰን፣ ድዌይን ጆንሰን ንዑ ቆፂሮም። The high dollar, high profile deal likely didn't lead to a single new army recruit and may possibly have had a negative impact of finding new enlistments. The service may even seek to get some of its money back. So ምስ ናይ ኣሜሪካ ፉትቦል ከምኡ ድማ ድዌይን ጆንሰን ተጠቂሞም ናይ 11 ሚልዮን ዶላር ማርኬቲንግ። ማርኬቲንግ እንታይ ማለት ፈሊጥኩም ኣለኹም? ማርኬቲንግ ማለት እቲ ሰራዊት፣ እቲ መንእሰይ፣ እቲ ንእሽተይ መንእሰይ ሰራዊት ንክኾነልካ ክስሕቦ ብሙዚቃን ብገለን ጌርካ ሰሓብነት ክትፈጥር ከለኻ፣ ተረዲኹም ኣለኹም? ሰብ ሃገሩ ተሰሚዕዎ፣ ዕላማ ተሰሚዕዎ ዘይኮነስ ክስሕቦ። ሰራዊት ናይ ኣሜሪካ ኩል እዩ፣ ክዳውንቲ ገለ ገይሮም ኣብ ገለ ሸው ይመፁ፣ ኣታ ኣብ NFL ይረኣዩ፣ ገለመለ ኣብቲ ማንጎ ሸው የእትዎም ገለመለ። ስለዚ እቲ መንእሰይ ኣነ ከምዚኦም ክኸውን እየ፣ ኣነ ከምዚኦም ሰራዊት ክኸውን እየ ኢሉ ናብ ሰራዊት ይኸይድ። ብከምዚ ይሰርሓሎም ነይሩ ቀደም። ናይ 11 ሚልዮን ማርኬቲንግ ፈቲኖም ዋላ ሓደ ሰብ እውን ክቁፀር ኣይተኻእለን ኢሎም። እዚ ከዓ ሓድሽ ኣይኮነ፣ ዳርጋ ን5 ዓመት 6 ዓመት ቀፂሉ ዘሎ ይፅኒሕና ክንርኢ ኢና። ሰብ ሰራዊት ክኾን ኣይደልን ዘሎ። ኣብ ኤሮፓ ሰራዊት ክኾን ዝደሊ ፍፁም ሰብ የለን። ተረዲኹም ኣለኹም? ስለምንታይ? ውትድርና ገሃር ነፍሳት ምዃኑ ንዓለም ስለ ዘእመንዎ ብዝተፈላለየ መንገዲ እንታይ ክገብር እዩ ሰብ ኣብ ገሃር ነፍሳት ክኣትወልካ ዝፍትን? ሃገራውነት ተጥፊኻዮ ንመን ኢሉ ክዋጋኣልካ? ሃገራዊ ስምዒት እንተዘይብሉ እንታይ ክገብር እዩ ክዋጋኣልካ? ሃገራውነት ሰይጣናዊ ነገር እዩ እናተባህለ ሃገራውነት ንዘለዎም ሃገራት ድማ ከተዳኽም እናፈተንካ እንታይ ክገብር እዩ ኣብ ዘይኩነታቱ ሰራዊት ክኣትወልካ ዝኽእል? ስለዚ ኣሜሪካ is getting a big trouble። ኣሜሪካ ሰራዊት ክትስእን እያ እሞ ክትወድቕ እያ ዝብል ዘረባ እምነት የብለይን። ዋላ ክሎን ገይሮም ሰራዊት ክሰርሑ ከም ዝኽእሉ ፍሉጥ እዩ። ብካልእ መንገዲ ኣሜሪካ ዝበሃል ሕጊ ዝበሃል ስለ ዘየለ ብዝኾነ መንገዲ ገይሮም ሰራዊት ክሰርሑ እዮም። ሰብ ሰሪሖም ድዮም፣ ክሎን ገይሮም ድዮም፣ ሮቦታት ሰሪሖም ድዮም ሰራዊት ክገብሩ እዮም። That's not the question። ህዝቢ ኣሜሪካ ንኣሜሪካ ሰራዊት ክኾነላ ኣይደልን ዘሎ፣ እሱ እቲ ቀንዲ ኣገዳሲ ነጥቢ እዚ። በንጻሩ ኣብ ናትና ክምለስ ከለና እቲ መንእሰይ ኩሉ ፈትዩ ኣሰይ እናበለ ይኸይድ ኣይኮነን። ግን እቲ ዕላማ ከቢድ ስለ ዝኾነ፣ እቲ ሃገር ኣብ ሓደጋ ስለ ዝነበረት፣ ብጀካቶም ነቲ ዕላማ ገዲፍና ራሕሪሕና ውሽጣዊ ናይ ግላዊ ዋኒንና ከነሳልጥ ኢልና ዝወፀና፣ እቶም ዝተረፉ እቲ ዝለዓለ ክብሪ ነቲ ሃገር ስለ ዝሃቡ ዝለዓለ ጅግንነት ዝለዓለ ክብሪ ክወሃቦም ዝግባእ እዮም። ስለ ምክንያቱ እቲ ኩሉ ዝነበረ ኩነታት ኖ ኣነስ ንዓደይ ኣይገድፍን እየ ብምባል ኮፍ ስለ ዝበሉ ሃገር ድማ ከም ሃገር ክትቅፅል ክኢላ። ንመለስ ሕጂ ኣብዚ ስቶሪ፣ እዚ ድራማ ድማ ክንሪኦ ክንፍትን። Negative impact on finding new enlistments. The service may even seek to get some of its money back. The Army inked the deal earlier this year with the UFL, the upstart minor league alternative to the NFL that had an inaugural season from March through June. Brand ambassador for the Army, it failed. It gets into some detail about the historic recruiting crisis facing the Army along with other branches of service. And the crisis is real. I mean, last year alone, the military across the Army, Navy, and Air Force came up over 40,000 recruits short of its goal. They also came up short the year before and the year before that. So this is a compounding problem, and it's a major problem. So ሰራዊት ናይ ኣሜሪካ ርኡይ ዝኾነ ምንቁልቋል ናይ ኒው ሓደሽቲ ሰራዊት ኣብ ምቑፃር ኣጋጢሞ ከም ዘሎ፣ ቀደም US ኣርሚ ማለት ከምዚ ሰሓቢ ዓይነት ስራሕን ካምፓንን ገይሩ እዩ ዝቁፀር ነይሩ። ብሓፈሻ ግን ኣብዚ ቪድዮታት ናይ ዩቱብ ተሪኢኹሞም እቶም ወታደራት ዝነበሩ ድሕሪ እቲ ሰርቪስ ኣፍጋኒስታን ዝነበሩ እዞም ኢራቅ ዝነበሩ ምስ ተመለሱ ዝግበረሎም ኣተሓሕዛ ናይ ብሓቂ ዘሕዝነካ። ናይ ብሓቂ በቃ ሕክምና ብዙሕ ፀገማት ስለ ዘለዎም ዘድሊ ሕክምና የለን። ምክንያቱ ኢንሹራንስ ናቶም ወይ እውን እቲ ሄልት ኬር ናቶም ብሮክን ስለ ዝኾነ ኣብ ኣሜሪካ ኣይረኽቡን እዮም። እንታይ እስኪ ይኾኑ እዞም ሰራዊት እዚኦም? ብገንዘብ ተቆፂሮም ኣብ በዓል ናይ ኢማራት ወይ እውን ኣብ ናይ ገለመለ ብገንዘብ ተቆፂርካ ትዋጋእ። ንኣብነት ኣብ ናይ ዩክሬን ውግእ መርሰነሪስ ዝበሃሉ ኣሎ፣ ብገንዘብ ዝቁፀሩ። እቶም ሰራዊት ናይ ኣሜሪካ ዝነበሩ ካብቲ ሰርቪስ ምስ ወፁ ስራሕ ስለ ዘይረኽቡ መብዛሕትኦም ኣብ ብገንዘብ ተቆፂሮም ገሊኦም ቀተልቲ ይኾኑ፣ ኣሳሲን ዝኾኑ፣ ገሊኦም ኣብ ናይ ገበናት ጉዳይ ይወፍሩ፣ ገሊኦም ድማ ኣብ ናይ ንኣብነት ኢማራት ብዙሓት ካብኦም ከም ትቆፅርን ኣብቲ ኩናት ናይ ሊብያ ናይ የመን ዝግበር ዝነበረ ኩናት ብዙሓት ካብዚኣቶም ከም ዝተሳተፉ ሓደ ዶኩመንታሪ ናይ BBC ርእየ ነይረ ማለት እዩ። ስለዚ ብገንዘቦም ተቆፂሮም ኣብቲ ኩናት ምስ ናይ ሑቲ ናይ የመን ክዋግኡ ኣብ ዝፍትንሉ ዝነበሩ ስቲል እውን ኣብኡ ከም ዘለዉ እዩ ዝንገር። ስለዚ እንታይ ማለት እዩ? ኣሜሪካ ልክዕ ከም በናና እያ ትጥቀመሉ ነቲ ሰብ ክንብል ንኽእል ኢና። መጀመርያ እቲ በናና ውሽጣ ክሳብ ዘሎ ፅቡቕ ትሕዞ፣ ነቲ ናይ ውሽጢ ምስ በላዕካ ነቲ ቅራፍ ጉሒፍካ ኢኻ ትገድፎ። ስለዚ ነቲ ንእስነቶም ወሲዳ ዕላምኦም ምስ ሃረሙ እቶም ሰባት ብጣዕሚ እዮም ዝጓሓፉ። እቶም ዝስንክሉን ገለመለን ድማ ያ ማለት እቲ ሲስተም ብሮክን ስለ ዝኾነ ነቲ ዝቕፅል ውግእ እምበር ነቲ ዝወደቐ ነቲ ዘበለ ብዙሕ ነገር ክህሉ ይክእልን እዩ። እዚ ድማ ኣብ ዩቱብ ኬድኩም ሲምፕሊ ቬትራንስ ናይ ኣሜሪካ ናይ ሚሊተሪ ቬትራንስ ዝነበሩ ወይ እውን ወታደራት ዝነበሩ በልዎም፣ መዓት ሽግር እዩ ዘለዎም። ሆምለስነስ፣ ሽግራት ናይ ኣእምሮ ፀገም ስለ ዘለዎም ገዛ ኣይረኽቡን እዮም። ሕክምና ትኽክል እናበኸዩ ቪድዮ ይገብሩ። ኣብ ሕክምና ምሕካም ከልኪሎም፣ ንዚ ኩሉ ነዚ ሃገር ኣገልጊለ እናበሉ ደሞዝ ይውሕዶም፣ መነባብሮ ይኸብዶም፣ መዓት ሽግር እዩ ዘሎ። ነዚ እናረኣየ ሰብ እንታይ ክገብር ሰራዊት ይኾነካ? ንሰራዊትካ ንስኻ ፍግም ኢልካ ከተኽብሮ ክትክእል እንተዘይክኢልካ፣ ዓቢ ክብሪ ክትህቦ እንተዘይክኢልካ፣ ኣብ ኤርትራ ንኣብነት እቲ መነባብሮ ክፉእ እዩ፣ ግን ሪሊ ሰራዊት ክብሪ ክወሃቦ ይግባእ። ኩሉ ዝግባእ ዕድላት ክወሃቦ ይግባእ። ካብቲ ዘየላቶ ክወሃቦም ይግባእ። እዚ ኣብ ኤርትራ ፐርፌክት እዩ ናይ ንሰራዊት ገለ ይብል ኣለኹ። ይግብኦም እዩ። ደቆም ዝግባእ ክንክን ክግበረሎም ይግባእ። እዚ ሪሊ ንሰራዊት ክብሪ ክትህብ ክትክእል ኣለካ፣ እቲ ሃገር ክብሪ ክህልዋ እንተኮይኑ። ሰራዊትካ ተዘየኽቢርካ then you will have a trouble። ምክንያቱ እቲ ሰራዊት ነቲ ሃገር ንክከላኸለላ ሞራል ክህልዎ ኣይኮነን። We'll return to that point in a moment, but first, more details here. Quote, the UFL deal was so catastrophic, it led to a projected loss of 30 ሓደ እዚ ናይ ኣሜሪካ ምናልባት ግዜ ተረኺበ ክምለሰሉ እየ። ናብ ኤሮፓ ንስገር፣ እቲ ኩነታት ናብ ኩሎም ከም ዝኸይድ ክንፈልጥ። Military support to Ukraine has significantly diminished the combat readiness of European armed forces. Stockpiles have plummeted, and new armaments and munitions are not produced fast enough. Britain has only around 150 operationally ready Challenger 2 tanks. So እንታይ እዩ ዝብል ዘሎ? እቲ ኩናት ናይ ዩክሬን ንኤውሮፓ ጠቕላላ ጥራይ ኢዶም ይትሪፍዎም። ሚሊተሪ ኢኩፕመንት ናቶም፣ እቲ መኻዚኖ ናቶም ጥራይ ከም ዝተርፍ ገይርዎም። ዓዲ እንግሊዝ፣ እዚ ዓዲ እንግሊዝ UK ተባሂሉ ዝፍክር ዘሎ፣ ንራሽያ ዝፍክር ዘሎ 150 ታንኪ ጥራይ ዘለዎ። 150 ታንኪ ጥራይ። ስምዕዎ ደጊምኩም፣ ከም ዘጋን ዘለኹ ይመስለኩም። This is ናይ ኤውሮፓ ሪፖርት እዩ። And new armaments and munitions are not produced fast enough. ጥራዮም ተሪፎም ጥራይ ኣይኮነን እቲ ዘገርም፣ ጥራዮም ምትራፎም ኣይኮነን፣ ሓድሽ ድማ ይሰርሑ ስለ ዘየለዉ፣ ሓድሽ ቀልጢፎም ክሰርሑ ዓቕሚ ከም ዘይብሎም ስለ ዝኾነ እንጂ እቲ ፀገም ኣብዚ እዩ ዘሎ። እቲ ዘለዎም ኩሉ ሂቦሞ ሓድሽ ንዑ ንምትካእ ድማ ፋብሪካታቶም ኣዝዩ ዝሑል እዩ እንተለዎም ኮይኑ ማለት እዩ። Are not produced fast enough. Britain has only around 150 operationally ready Challenger 2 tanks and a dozen serviceable long-range artillery pieces. Meanwhile, France has fewer than 90 heavy artillery vehicles ready to move, which is about ፍራንስ እቲ ዓቢ ሃገር ዝበሃል ድማ ናይ ኣርቲለሪ ሸልስ ንመዳፍዕ ዝኸውን ማለት እዩ 90 ዝኸውን ጥራይ ዘለዎ። I mean፣ ምስ ሓደ ራሻ እዩ ጸላኢና፣ ራሻ ክወረና ደሎ ክብሉ ከለዉ፣ እዚ ጠቕላላ ኲናት፣ ናይ ንኲናት ዝኸውን መሳርሒ ከም ዘይብሎም እዩ ዝነግረካ። The same as what Russia loses every few months on the battlefield. Still more, Denmark has no heavy artillery, submarines, or air defense systems, while ዴንማርክ በንጻሩ ዝኾነ ይኹን ከበድቲ ኣጽዋር ናታ ብምሉእ ንዩክሬን ሂባታ ጥራይ እያ ተሪፋ ደላ። ጥራዮም ተሪፎም ከለዉ ግን በቲ ባሕሪ ምስ ራሻ ኩሉ ግዜ ሽግር ክፈጥሩ እዮም ዝፍትኑ ዘለዉ። ናይ ብሓቂ ዝገርመካ ሽግር ክፈጥሩ ይፍትኑ ኣለዉ። ዋላ ሓንቲ ከም ዘይብሎም እናፈለጡ ሽግር ነቲ ኩነታት ከተሃዳድዎ ዘይኮኑስ ከራስንዎ እዮም ዝፍትኑ ዘለዉ። Germany's army has enough ammunition for only a few days of battle. እታ ዝሓየለት ጀርመን ድማ ክንደይ ዝኸውን ኣጽዋር ኣለዋ? ንሓንቲ ሰሙን ዝኸውን ኣጽዋር ጥራይ ዘለዋ። ውግእ እንተጀሚሩ ንሓንቲ ሰሙን ከዋግኦም ዝኽእል ኣጽዋር ከም ዘለዎም እዩ ዝንገር ዘሎ። ስለዚ it's just እቲ ናይ ኲናት ናይ ዩክሬን is ንጠቕላላ ጉድ ናይ ኣሜሪካ ከውፅእ ኢሉ ዘበለ እዩ። እስከብዚኣ ክምለስ ነቲ ስእልታት ንሰግሮ። Umbrella has turned Europe numb. But now that Washington is moving toward a more isolationist stance, the alarm is raised in Brussels. For now, there is no immediate danger to Europe. The Russians are constrained by the war of attrition in Ukraine. However, if Russia ultimately wins in Ukraine, Moscow will rearm within 3 to 4 years and then likely start up some new conflict elsewhere. President Putin has always mourned the loss of the Soviet Union, which included Ukraine and the Baltic nations, but also much of Eastern Europe. So፣ ኣብ ርእሶም ዘሎ ፋንታዚ ድማ ኣሎ። ሓደ እንታይ እዮም ዝብሉ ዘለዉ? ኣብዚ እዋን እዚ ደሓን ጸገም የብልናን፣ ብዝተኻለና መጠን ንዩክሬን ተጠቂምና፣ ንዩክሬን ኣጽዋራትና ሂብና፣ ዩክሬን ንራሽያ ከተዳኽመልና ክንፍትን ኢና። እዚ ብኣፎም ዝብልዎ እዩ፣ ከም ዝሓስብዎ ዘይኮነስ ዓው ኢሎም ዝብልዎ እዮም። ብገንዘብና ጌርና ኣጽዋር ሂብና ንዩክሬን፣ በቲ መንእሰይ ናይ ዩክሬን ጌርና ንራሽያ ከነዳኽማ ክንክእል ኣለና ይብሎ። ትዳኸም ግን የላን፣ ራሽያ መሊሳ ትሕይል ኣላ። ኦኬ፣ ብገለ መልክዕ ተዳኽማ ኣለኻ፣ ሰራዊት ትቐትለሎም ኣለኻ፣ ትሕተ ቅርጺ ትዕኑ ኣለኻ። ኩሉ እዚ ትገብሮ ዘለኻ ድማ ይፈልጥዎ እዮም። ናይ መን ኣጽዋር ከም ገብሮም ከም ዘሎ፣ ናይ መን ኣጽዋር ይሕምሞም ከም ዘሎ፣ ብናይ መን ኣጽዋር ይህረሙ ከም ዘሎ ፈሊጦም ኣለዉ። ኦኬ፣ ሓደ መዓልቲ እዚ ኲናት እዚ ጠጠው ክብል እዩ። ዩክሬን ሰራዊትና ወደእ ስለ ትኸይድ ዘላ፣ ሓደ መዓልቲ እዚ ኲናት ጠጠው ክብል እዩ። And guess what፣ ድሓር እንታይ ከጋጥም እዩ? We will see እንታይ ከጋጥም ምዃኑ። ምኽንያቱ እንታይ እዮም ዝብሉ ዘለዉ? ድሕሪኡ እዚ ኲናት እዚ ጠጠው ምስ በለ፣ ራሻ 2-3 ዓመት ከድልያ እዩ፣ ሙሉእ ሙሉእ ኣጽዋራታ ከም ብሓድሽ ከተድሕን ክትመልእ ማለት እዩ። ድሕሪኡ ምናልባት እዚ ኲናት ናይ ዩክሬን ምስ ተወደአ እንታይ ዓይነት ስጉምቲ ትወስድ ትኸውን? ክትወሮም እያ ወይ ክትሕዞም እያ ዝብል የለን፣ ግን እንታይ ዓይነት ግብረ መልሲ ክትህቦም ትኽእል ትኸውን? ምናልባት ሎሚ ጸላእቲ ከይተብዝሕ ኢላ ሸፈፍ ኢላ ትሓልፎ ኣላ። ሸፈፍ ኢላ ኢዶም እናእተዉ ብወግዒ ንዩክሬን እናደገፉ ኩሉ ነገር እናሃቡ ንራሻ ንምድኻም፣ ኢቭን ታንክታቶምን መዳፍዓቶምን ኣብ ውሽጢ መሬት ራሻ ኣትዩ ኣሎ። ስለዚ እዚ ኩሉ እናተገበረ ከሎ ትም ይብሉ ኣለዉ። ጽባሕ ንግሆ ግን እንታይ ክመጾም ይኽእል? ባዕሎም ዝብልዎ ዘለዉ ስምዒት እዩ። As part of its sphere of influence. The premise is clear. In the coming years, Europeans can either step up or start learning Russian. Now, as the situation in Ukraine continues to deteriorate and US elections draw near, EU lawmakers look to shift their defense industries onto a war footing. The president of the European Commission, Ursula von der Leyen, has designed the EU's first ever roadmap to develop a military-industrial complex. The legislation would restock and rearm member states while also boosting European defense industrial output for the long term. Some parts of the proposed policy are copied straight from the American playbook, where military, political, and business interests are fused into one. In America, government bodies award contracts to private defense companies to produce military equipment. To get the best deals possible, these companies lobby political officials to influence defense spending and security policy. So፣ ነዚ ንዕላማ ናቶም፣ ወታደራዊ ዓቕሚ ናቶም ንምህናጽ እንታይ ይገብሩ ኣለዉ? ልክዕ ንኣሜሪካ ይቐድሑ ኣለዉ። ዋው! ንኣሜሪካ ይቐድሑ ኣለዉ፣ ክሕዝነኩም። ናይ ኣሜሪካ ንዓለምና ረቢሽዋ እናበልና ከለና፣ ኤግዛክትሊ ንኣሜሪካ ይቐድሑ ኣለዉ። እንታይ ይኸስኸ? ሚሊተሪ ኢንዳስትሪያል ኮምፕሌክስ፣ እቲ ዝዓበየ ጸገም ናይዚ ዓለምና ዘሎ፣ እዚ ሚሊተሪ ኢንዳስትሪያል ኮምፕሌክስ ዝበሃል ናይ ኣሜሪካ እዩ። እንታይ ይስኸ? መንግስቲ ኣሜሪካ ኣጽዋር ክደሊ ከሎ እንታይ ዝገብር? ናብተን ኮርፖሬሽንስ እዩ ዝኸይድ። ናብተን ኮርፖሬሽንስ ከይዱ፣ እቶም ኮርፖሬሽንስ ገንዘብ ሂቦም፣ ከምዚ፣ ከምዚ፣ ከምዚ ስርሑለይ ይብሎም። ንሳቶም ድማ ልክዕ ንመኽሰብ ዝኾኑ ካምፓኒታት ስለ ዝኾኑ፣ ዘቑቖም ነቲ መንግስቲ ካብ ካልእ ሃገር ክገዝእ ስለ ዘይክእል፣ ብፍንጩ ከም ዝኸፍሎ ገይሮም ኣጽዋር ይህብዎ ማለት እዩ። በቲ ገንዘብ እቲ ተጠቂሞም ከ እንታይ ይገብሩ? ጽባሕ ንግሆ ኣይገዝእን እየ ከይብል እንታይ ይገብሩ? በቲ መኽሰብ ናቶም መዓት ገንዘብ ዝኻዕብትዎ፣ ገለ እቲ ገንዘብ እንታይ ይገብሩ? ሎቢ ግሩፕ ኣለዎም። ሎቢ ዝበሃል ገይሮም፣ እቲ ሎቢ ድማ ነቲ ኮንግረስ፣ ነቲ ባይቶ ናይ ኣሜሪካ፣ መን እዩ ኣብ ስልጣን ዝመጽእ፣ መን ኣይመጽእን፣ ንሰብ ኣብ ስልጣን ክመጽእ ከሎ፣ ኮለ ጌና ነዚ ናይ ኣፅዋር ናይ ኣሜሪካ ትድግፍ ዲኻ ይብሎ። እወ እንተኢሎም ገንዘብ ይሕግዝዎ ንክመፅእ፣ ኣይኮነን ኣንፃሩ ዝኸይድ ተኮይኑ ድማ ኣብ ስልጣን ከም ዘይመፅእ ገብርዎ ወይ እውን እቲ ኣንፃሮም ዝነበረ ኣብ ዝመፅእ ምርጫ ከም ዝሰዓር ይገብሩ ማለት እዩ። ስለዚ ነቲ ኮንግረስ ንሳቶም ይፀልዎ፣ እቲ ኮንግረስ ድማ ኩሉ ግዜ እንታይ ይገብር? ካብ ታክስ ፔየርስ ገንዘብ ወሲዱ ናብ ሚሊተሪ ይሰድድ። እቲ ሚኒስትሪ ዲፈንስ ማለት እዩ፣ እቲ ሚሊተሪ ኣብ ላዕሊ ዘሎ እቲ ሚኒስትሪ ምክልኻል ማለት እዩ። እቲ ኮንግረስ እቲ ሎቢስት ገይሮም ይዘቅዎ፣ ቤላ ገይሮም ዝሃረሞም እቶም ፖለቲከኛታት ካብቲ ገንዘብ ናይ መንግስቲ ወሲዶም ናብቲ ሚኒስትሪ ዲፈንስ ከምዚ ናይ ኣሜሪካ 800 900 ቢልየን ዓመት ዝህብዎ፣ ንሱ ድማ ነተን ገንዘብ ብምሉአን ብውሑድ ገንዘብ ኣትሪፉ ሙሉእ ናብተን ኮርፖሬሽን ዝሰደን፣ እተን ኮርፖሬሽንስ ድማ እናሃብቶም ይኸዱ። እዚ እቲ ሰርክል ሚሊተሪ ኢንዳስትሪያል ኮምፕሌክስ ኣብዚ ሕጂ ኣቃሊሎሞ እዮም ዘለዉ። ታላ ኣሎ፣ ኣብ ውሽጡ እንታይ ኣሎ? ሚድያ ኣሎ። እዚ ኮርፖሬሽንስ እዚ፣ እዚ ኮርፖሬሽን እዞም ገንዘብ ኣፅዋር ዘፍርዩ ምስቲ ሚድያ ናይ ዓለም ኮኔክትድ እዮም። ተረዲኹም ኣለኹም? ነቲ ሚድያ ንሳቶም እዮም ፀልዎ። ስለዚ ኣብ ሚድያ CNN፣ BBC ገለ ክትከይድ ከለካ ብዛዕባ ውግእ ኩሉ ግዜ እዮም በቃ ንውግእ፣ ኣሜሪካ ቀልጢፋ ስጉምቲ ክትወስድ ከም ዘለዋ፣ ክትሃርም ከም ዘለዋ፣ ንኢራን ክትሃርም ኣለዋ፣ ንራሽያ ክትሃርም ኣለዋ፣ ንቻይና ክትሃርም ኣለዋ ከምዚ ዝብሉ ኣለዉ። እዚኣቶም ከ እንታይ እዮም? ኩናት ከም ዝህሉ ነቲ ህዝቢ ብሚድያ ጌርካ ከተብሎ ኣለካ። ስለዚ ክሰዓሩ ከለዉ ድማ ከምዘይተሰዓሩ ሸፈፍ ኢሎም ከም ዝሕለፍ ትገብር ነቲ ሚድያ። ስለዚ ሚድያ ኣለካ። ከምኡ ድማ እቲ ማኒፋክቸሪንግ ናይቲ ሃገር ኮንትሮል ዝገበርዎ እዮም። ምስኣቶም ኮኔክትድ ድማ መን ኣለዉ? እዞም ኮርፖሬሽንስ ዝብሎም ዘለና ቢግ ኦይል ዝበሃል ኣሎ። ነዳዲ ዝደሊ፣ እቲ ነዳዲ ዝደሊ እንታይ ይደሊ? ኣብ ገለ ሃገራት ክሃርም ከም ዘለዎ ነቲ ሚሊተሪ ናቶም ክሃርም ከም ዘለዎ ሎቢ ይገብር። ንሱ ኣብኡ ምስ ኣጥቅዐ እሶም ይኸስቡ። ስለዚ ንሳቶም እውን ኣብቲ ፖለቲካ ናይ ኮንግረስ ዓቢ ተራ ኣለዎ ማለት እዩ። It's a game። ልክዕ እቲ ናይ ኣሜሪካ ገንዘብ ኣክንዲ ትሕተ ቅርፂ፣ ኣክንዲ ቢንቶታት፣ ኣክንዲ ዩኒቨርሲቲ፣ ኣክንዲ ጥዕና ናይ ህዝቦም ዝሕልዉ ብምሉእ እቲ ገንዘብ ናብ ኲናት ዝኸይድ ዘሎ። ኣብ ኣፍጋኒስታን ጥራይ ትሪልዮናት ገንዘብ ኣጥፊኦም ወላ ሓንቲ ፍረ ይረኸበን። ኢራቅ ንክንደይ ዓመታት ገንዘብ ኣጥፊኦም ዶ? ኣብ ዩክሬን ቢልዮናት ገንዘብ ጠፍእ ኣሎ፣ ወላ ሓንቲ መኽሰብ የብሉን። መኽሰብ የብሉን ንመን? ነቲ ህዝቢ። እቶም ካምፓኒታት ግን ብርክታት ናቶም ሰማይ እዩ ዘሎ፣ መዓት ቢልዮናት እዩ ዝኽሰበሉ ዘሎ። ስለዚ እዚ ናይ ኣሜሪካ ቀዲሓ ድማ እዚኣ ኡርሱላ ቫንደርላይን ብኸምኡ እዮም ካልኣይ ግዜ ፕሬዚደንት ገይሮማ። ናታ ልክዕ ነቲ ናይ ኣሜሪካ ቀዲሓ ናታ ከምኡ ክትገብር ትፍትን ኣላ። ስለምንታይ ከ ኣሜሪካ የፍቅዱላ ኣለዉ? ኩሉ እቲ ቴክኖሎጂ ስለ ዘይብሎም ካብ ኣሜሪካ ክገዝእዎ እዮም። ስለዚ እተን ካምፓኒታት ናይ ኣሜሪካ መኽሰበን መሊሱ ክዓዝዝ ስለ ዝኾነ እዮም ሕራይ ኢሎም ዘለዉ። They do this by spreading manufacturing operations across as many states as possible. This creates jobs and economic growth, which then maximizes the number of legislators inclined to support defense projects, since every member of Congress will want to help the companies that create jobs in their home states. So it's a win-win for all those in the loop. The defense industry is unique, though. It's the only industry that creates products designed to be destroyed. Not surprisingly, that affects national policy. As a result, the US executive branch tends to spend hundreds of billions on its military, more than any other country. The EU doesn't have such a system, but it is looking to create one. European defense companies already produce some of the finest quality weaponry money can buy. British, Italian, French, German, Spanish, and Swedish armaments all peak in respective domains. Yet the arms are not economically competitive. There are gaps in the overall capacity to produce things on time and in volume. This is a fundamental vulnerability. Armed So እንታይ እዮም ዝብሉ ዘለዉ? ኤውሮጳ እቲ ካፓሲቲ ወይ እቲ ዓቕሚ ኣለዎም እዮም ንኸፍርዩ ዘኽእል ዓቕምስ ኣለዎም እዩ። ቴክኖሎጂ እውን ምሃለዎም ነይሩ፣ ግን ኦርጋናይዝ ስለ ዘይኮነ እቲ ኩነታት ነቲ ኦርጋናይዜሽን ንኸቐውሙ እዮም ዝፍትኑ ዘለዉ። እዚ እቲ ንሪኦ ዘለና ክስተት ክኸውን ከሎ፣ እቲ ሪያሊቲ ኣብዚ እዋን እዚ ዘሎ ኩነታት ግን ናበይ ይኸይድ ኣሎ? እዚ ብሕጂ ድሕሪ 10 ዓመት፣ 20 ዓመት ክብጻሕ ዝኽእል ስትራተጂ እዚ ኤውሮጳ ሕጂ ዘበግስዎ ዘሎ። እቲ ኩናት ግን ሕጂ ዝካየድ ዘሎ ራይት ናው፣ ሓደ ካብኡ ሕጂ ዝካየድ ዘሎ ኩናት ድማ እዚ ሕጂ ንሪኦ እዩ። ሓደ ለንቀነ ዘጋጠመ ክልተ ኢቨንትስ ክበኩም እየ። በዚያ ንጀምር። Conflict is taking a dangerous turn. Over the weekend, a fire broke out at a nuclear plant, the Zaporizhzhia power plant. It's the biggest in Europe. Both Moscow and Kiev blamed each other for the fire. A cooling tower was damaged. The fire has now been extinguished, but it shows how much worse this war can get. Tensions are still very high. The fighting is intensifying in Russia. Last week, Kiev launched a surprise attack inside Russian ሕጂ ሓደ ኒኩለራዊ ጸዓት እቲ ዝዓበየ ወይ እውን እቲ ቀንዲ ኣገዳሲ ኒኩለራዊ ጸዓት ንጸዓት ናይ ንኤሌክትሪክ ዝጥቀምሉ ኣብ ሓደ ከባቢ ናይ ዩክሬን ማለት እዩ። ንነዊሕ እዋን እዚ ክህረም ከም ዝኽእል ክልቲኦም ሃገራት እዮም ዝተፋነኑ ዘለዉ። ራሻ እንታይ እዮም ዝብሉ ብተደጋጋሚ፣ እዚ ክንሃርሞ እንተንደሊ ቀደም ሃረምናዮ፣ ክሳዕ ሕጂ ሃረምናዮን። ስለዚ እንታይ ክገብሩ እዮም ዩክሬን? ባዕሎም ሃሪሞሞ፣ ራሻ ሃሪማቶ ክብሉ ምዃኖም ብተደጋጋሚ እዮም ዝኸሱ። ብተደጋጋሚ ባዕሎም ሃሪሞሞ፣ ራሻ ሃሪማቶ ኢሎም ናብ ራሻ ከልግብዎ ምዃኑ። እዚ ድማ ንክልቲኦም ዘበኣስ ዘሎ ኩነታት እዩ። ኣብ ውሽጢ ዩክሬን ዘሎ እቲ ኩነታት ማለት እዩ። እቲ በቲ ኮይኑ በቲ ግን ኣብ ጥቅኡ ማህረምቲ ከም ዘጋጠመ፣ ኣጋጣሚ ምሉእ ብምሉእ ኣይተሃረመን እቲ ቦታ እምበር ሓደ ዲዛስተር እዩ ክኸውን ዝኽእል እሱ። ግን ኣገይን ክልቲኦም ሃገራት ንሓድሕዶም ይከኣሰሱ ኣለዉ። ራሻ ኣይገበረቶን ዩክሬን ኣይገበረቶን ክብል ኣይክእልን ኣብዚ እዋን እዚ፣ ግን ክልቲኦም ይካሰሱ ከም ዘለዉ። ተመሳሳሊ ካልእ ቦታ እውን ኣለኹም ማለት territory. It sent thousands of soldiers into western Russia. Reports say Ukraine has captured several Russian villages now. Russia says the Ukrainian operation is expanding. It has ordered 11,000 people to evacuate from Belgorod. Our next report has more. This was the moment which sparked panic across global capitals. The Zaporizhzhia nuclear power plant was on fire. Observers on the ground had heard multiple explosions there. The thick, dark smoke is coming out of one of the cooling towers. Thankfully, it wasn't one of the reactors. But this was a narrow escape. The blaze was extinguished within So እቲ ቦታ ብርቱዕ ዝኾነ ትኪ ከም ዝተራእዮን ሓደ ካብቲ ብፍላይ ንመራሕቲ ኤውሮጳ ድቃስ ክኸልእ ዝግብኦ እዩ። ግን ድቃስ ዝስእኑ መራሕቲ ይኮኑን ዘለዉ ኣብዚ እዋን እዚ። እንታይ ክመጽእ ከም ዝኽእል ብፍጹም ዘይግድሶም እዩ። ስለምንታይ እዩ ድማ ዩክሬን እውን ክገብርዎ ከም ዝኽእሉ ዝብለኩም ዘለኹ። እዛ ሪፖርት እዚኣ ስምዕዋ። Ukraine has a manpower problem. The war has dragged on for more than 2 years now. Ukraine has lost, by its count, tens of thousands of soldiers, though Western intelligence suspects that's an undercount. Ukraine has had to tighten its conscription net, drafting younger men and increasing penalties for draft. So ዩክሬን ብወግዒ ዋሕዲ ናይ ሰብ ኣጋጢምዋ ከም ዘሎ እዚ ሚድያ ናይ ምዕራባዊ ዓለም BBC ወላ The Guardian ወላ CBC ትርእይዎ ኣለኹም። ዩክሬን ሰራዊታ ዋሕዲ ናይ ሰራዊት ከም ዘለዋ፣ መንእሰያታ ኩሉ ዓይነት መንእሰይ ዕስክርና፣ ብግዱድ ዕስክርና ክትወስድ ከም ትደሊ ዘላ፣ ብሓይሊ ተገድድ ከም ዘላ፣ ነቶም ካብኡ ዝሃድሙ ድማ ብርቱዕ ዝኾነ መቕጻዕቲ ከጋጥሞም ከም ዝኾነ፣ ኢቭን ኣብ ካልእ ሃገር ንዘለዉ እውን ከመይ ጌርካ ክትመልስ ትኽእል፣ ዝኾነ ይኹን ናይ ኢሚግሬሽን ሰርቪስ ከም ዘይወሃቦም፣ ዝኾነ ይኹን ናይ ኤምባሲ ሰርቪስ ከም ዘይወሃቦም፣ ዝኾነ ጸገም ተጋጢሞም ፓስፖርቶም ተወዲቑ ድዩ ዝኾነ ዶኩመንት ተደልዮም ንዩክሬን ክመጹ ኣለዎም እዮም ዝበሃሉ። ዩክሬን ተመጺኦም ወሲዶም ንውትድርና ክወስድዎም ማለት እዩ። ስለዚ ዩክሬን ኩሉ ዝከኣላ እያ ትገብር ዘላ። እንታይ ንምግባር እዩ ዝኹሉ ኸ? ሰራዊታ፣ ቁጽሪ ሰራዊታ ንምውሳኽ። ከምዚ ዓይነት ጸቕጢ ዘለዎ ሰራዊት እንታይ ዝገብር? ሓደገኛ ስጉምቲ ክገብር ይኽእል። ኣብ ልዕሊ ከምዚ ጸገም ከለዎ ሓድሽ ነገር ኣይኮነን እዚ። ኣብ ኖርማል ግዜ ከምዚ ዋሕዲ ሰራዊት ከለዎ ሕጂ እንታይ ገይሮም ኣለዉ? ንራሻ ገጾም ሓደ ክትሓስቦ ዘይትኽእል ነገር ድማ ፈቲኖም። Dodgers. But then, a development we haven't seen before. For the first time since the Russian invasion, the Ukrainian military is launching a large-scale assault inside Russia. There is a state of emergency in place in the region. Thousands of people have been evacuated. Several have been killed and dozens injured. These aren't the kinds of headlines the world expected from a country that spent most of this war on the ropes. There have been other attacks on Russian territory, but so far only ever on a much smaller scale. Drone strikes in Belgorod, long-range missile strikes on supply depots, even suspected So እንታይ ዝብል ዘሎ? ናይ ብሓቂ ዩክሬን እዚ ሕጂ ገይራቶ ዘላ ስጉምቲ ንሓደ ሰራዊት ውሒድዎ፣ ኣጽዋር ውሒድዎ፣ ሃገሩ ክከላኸል መሬት ገፊሕዎ ዘሎ፣ ምስ ሓደ ሓያል ሰራዊት ዝገጥም ዘሎ፣ ነቲ ዘለዎ ቦታታት ንክዕቅብ ከቢድዎ ከሎ፣ ብርቱዕ ዝኾነ ሰራዊት ናትካ ወሲድካ ንሓደ ቀላይ ዝኾነ ሃገር ክትወርር ምኻድሲ ንባዕሉ እቲ ሓሳብ ከማን ናይ ጽሉላት ሓሳብ እዩ ዝበሃል ዘሎ። ምኽንያቱ ራሻ ብምሉእ ሰራዊት ናይ ዩክሬን ኣትዩ እውን ክቆጻጸሮ ኣይክእልን እዩ፣ ኣዝዩ ሰፊሕ መሬት ስለ ዝኾነ። ሕጂ ንሳቶም ድማ ንራሻ ዲስትራክት ክገብርዋ ወይ እውን ከሰንብድዋ ወይ እውን ገለ እቲ መደብ ዝበሃል ዘሎ ኣብ ውሽጢ ራሻ ከም ዘለዉ፣ ኣብ እውን ብዙሕ ዳመጅ ዝገብሩ ከም ዘለዉ ግን ራሻውያን ካብ ብግምጣል እዮም ዝርእይዎ ዘለዉ። እቲ ቀደም ኣብ መሬት ዩክሬን ስለ ዝግበር ዝነበረ እቲ ኲናት፣ ፑቲን ሰራዊት ንህዝቡ ክእምን ንዑድ ንዋጋእ ክብሎም ከሎ ክኣምንዎ ኣይክእሉን እዮም። ኣብ ዘይ መሬትና እንታይ ክንገብር ኢና ንዋጋእ? ሕጂ ግን እንታይ ፈጢሮም ኣለዉ? ሰራዊት ናይ ዩክሬን ኣብ መሬት ናይ ራሻ ኣትዩ ዕንወት ይፈጥር ከም ዘሎ፣ ኣማኢት ኣሽሓት ሰባት ይሃድሙ ከም ዘለዉ። ፑቲን ከዓ ኢንተሊጀንት ሰብ እዩ፣ በሊሕ ሰብ እዩ። ስለዚ ቅልጡፍ ዝኾነ ስጉምቲ ኣይሃበን። ሓደ ካብቲ ዘይሃበ ምኽንያት እውን ነዚ ክጥቀመሉ ስለ ዝደሊ እዩ ዝብሉ ሰባት ኣለዉ። እንታይ እሱ እቲ ኤቭሪቲንግ ዩክሬን ዝገብርዎ ዘሎ ሰራዊት ናቶም ክሳዕ ክንደይ ኣንጻር ራሻ ሕማቕ ኣተሓሳስባ ከም ዘለዎም ንኸፍልጥ፣ ሰባት ድማ ሃገሮም ንክከላኸሉ እቲ ዘለዎም ስግኣት ክሳዕ ክንደይ ኣብ ርሑቕ ዘሎ ዘይኮነስ ኣብ ውሽጢ ዓዶም ክመጽእ ዝኽእል ምዃኑ ንኽፈልጡ ይጠቕሞ ኣሎ። ነቲ ንህዝቢ ንከእምንሲ ሓደ ምኽንያት ኮይንዎ ኣሎ እዮም ዝብሉ ዘለዉ ክኢላታት። እሱ ጥራይ ግን ኣይኮነን። እቲ ዝመጸ ሰራዊት ጽቡቕ ገይሩ ካልኩሌት ገይሩ ዝመጸ እዩ ነይሩ። ራሻ ኣበይ ኣበይ ከፋት ከም ዘለዋ ብሳተላይት ጽቡቕ ገይሮም ርእዮም፣ ቅልጡፍ ዝኾነ ግብረ መልሲ ክህቡ ከም ዘይክእሉ ርእዮም እዮም መጺኦም። እኹል ኣጽዋራትን እኹል ምድላዋትን ገይሮም። ስለዚ ራሻ ካብቲ ንሳ ትስዕረሉ ዘላ ግንባራት ሰራዊት ከተውፅእ ኣይደለየትን። ዋላ ከተውፅእ ትደልያ እውን እቲ ሎጂስቲክስ ንባዕሉ ሰራዊት ከተንቀሳቕስ ከለኻ ራዳራትን ሳተላይታትን ስለ ዘለዎም መጥቃዕቲ እውን የቃልዓካ እዩ። ስለዚ ካብ ካልእ ቦታ ከተንቀሳቕስ ተኮይና፣ ካልእ ዓይነት ሰራዊት ከተንቀሳቕስ ተኮይና ግዜ ይወስድ እዩ። ንቅድሚት መሊሶም ከይደፉ ግን ብነፈርቲ ገይሮም ፅቡቅ ገይሮም ይሃርምዎም ኣሎ። መዓት ሰራዊት ዝመውት ዘሎ ክገርመኩም፣ መዓት ሰራዊት ዝመውት ዘሎ ካብ ዩክሬን። እቲ ዝሕዝነካ ክፋል ዋላ ቤተሰቦም ክርእይዎ ይኽእሉ እዮም። ብሳተላይት ርእዮም ሰብ ክመውት ከሎ እውን የርእይዎ እዮም። ኣብዚ ከምፅኦ ስለ ዘይክእል እምበር፣ ምክንያቱ ብጣዕሚ ረቂቕ ውግእ ኢና ንርኢ ዘለና። ራይት፣ ኣቕሪቦም እናርኣዩ ናበይ ይኸይድ ኣሎ እናተኸታተሉ ፀኒሖም እዮም ቦምብ ዘውርዱሎም። ስለዚ it's very very እቲ ተራ ሰራዊት ሲ እዚኣ ናይ መወዳእታ ክብለኩም እየ። ናይ ብሓቂ እቲ ተራ ሰራዊት ልክዕ ከም እንታይ ክብለኩም እየ፣ ዘይጠቅም ነገር እንታይ ኢኻ ክትብሎ፣ ከምኡ ኢኻ ክትሪኦ ትኽእል። ሰብ ሰራዊት ብጣዕሚ ዘገድስ፣ ግን እዚ ዓይነት ኩናት ሕጂ ዘሎ ክሳዕ ክንደይ ብሩታልን ሕማቕን ምዃኑ የስካሕክሓካ። እዚ ናይ ዩክሬን ራሽያን ክትርኢ ከለካ ብክልቲኡ ወገን እየ ዝብለኩም። በቃ ንዝጎዩ ዘለዉ ድሮን መፂኣ ኣብታ ጥቅኦም ኣይብልዑ ኣይሰትዩ ትገብሮ። ሪሊ በቃ ከምዚ ዓይነት ሕማቕ ውግእ ተራእዩ ይፈልጥን እዩ። ምክንያቱ እቲ ዝለዓለ ቴክኖሎጂን ርቀትን ብዘለዎ መንገዲ ይካየድ ስለ ዘሎ፣ ብዳርጋ እቲ ድሮናት ዝበሃል ካብቲ ካልእ ታንክታት ንላዕሊ እቲ ድሮናት ይከፍእ ዘሎ። ስቕ ኢሉ ሓደ ድምፂ ዘይብሉ ይመፅእ ወይ ብገለ ገይሩ መፅዩ፣ ትዕርፍ ኣለኻ እናበልካ ኣብ ገዛ እንተለኻ ኣብ ድፋዕ እንተለኻ ይኣቱ። ንእሽተይ ስለ ዝኾነ ኣብቲ ድፋዕካ እውን ክኣቱ ይኽእል እዩ። ኣብኡ ኣትዩ ይትኮስ፣ ይፍንጀር ማለት እዩ እቲ ቦምብ ናይቲ ድሮን ማለት እዩ። እዚ ዝተፈላለየ ዓይነት ኩናት ስለ ዝኾነ ናይ ብሓቂ ሕማቕ ኩናት እዩ። ብገለ መወዳእታ እንተዘይተገይሩሉ ድማ እዚ ኩነታት ናብ ካልእ ክምዕብል ከም ዝኽእል ስለ ዝፍለጥ እዩ። እዚ ከሎ ሕጂ እዚ ትሪእዎ ዘለኹም ባይቶ ናይ ኤውሮጳ እዩ። Laudetur Jesus Christus. Laudetur Jesus Christus. Thank you very much. Is this some war council? Are we at war? Are we really going to fight for what cause? With whom? With what resources? You're not helping Ukraine by prolonging this war. You're not helping Ukrainian people who were looking for shelter, escaping their own country and the ሪኢኹሞ ዶ? ሪኢኹሞ ዝገበርዎ? እዚ ናይ ፖላንድ ፖለቲከኛ እዩ፣ ኣባል ናይ ባይቶ ኤውሮጳ ሕብረት እዩ። ኣብቲ ኣኼባ መፅዩ ጸሎቱ ገይሩ ነቲ መንገዲ ከፊቱ እንታይ ኢልዎም? እዚ ኤውሮጳዊ ካውንስል ዝበሃል ዘሎ ናይ ኩናት ካውንስል ድዩ፣ ናይ ሴኩሪቲ ካውንስል ድዩ፣ ዋላ ባይቶ እዩ እዚ ኢልዎ። ስለምንታይ ብዛዕባ ኩናት ጥራይ ንዛረብ ኣለና ኢልዎ። ኩናት ናይ ዩክሬን ስለ ዘናዋሕና ህዝቢ ዩክሬን ንጠቕሞ ዘለና ድዩ መሲልና ዘሎ? ንጎድኦ ኢና ዘለና ክብል ምስ ጀመረ እንታይ ገይሮሞ? ዓፅዮሞ። So much about free speech. Free speech፣ ብናፃ ዘረባ ሓሳብካ ምግላፅ ዝበሃል የለን። የለን። ኩናት ናይ ዩክሬን እንተዘይልካ፣ ሰላም እንተዘይልካ፣ it's a big, big challenge right now. Very, very big challenge. Media is becoming very, very difficult. ሓቂ ምዝራብ ብጣዕሚ በዳሂ ዝኾን ዘሎ። ቀደም ናይ ሓሶት ፕሮፓጋንዳ ጌርካ ተባሂሉ ይዕፀ ነይሩ። ሎሚ ሓቂ ምዝራብ እዩ እቲ ፀገም ኮይኑ ዘሎ። ሓቂ ምዝራብ እዩ ካንስል ዝገብረካ፣ ሓሶት ምዝራብ ኣይኮነን። ናይ ሓሶት ፕሮፓጋንዳ ቤላ ገይሩ እዩ ዝሰርሕ። ዩክሬን ትስዕር ኣላ ተልካ ኩሉ እዩ ዝዕውት፣ ኩሉ ፕላትፎርም እዩ ዝፍቀደካ፣ ድሌትካ ክትብል ትኽእል ኢኻ። ራሻውያን ዋላ ቆሪፅኩም ደርብይዎም ድሕሪ ኢልካ ካንስል ዝገብረካ የለን። ኣንፃር ዩክሬን ወይ እውን ኣንፃር ናይ እስራኤል ምዝራብ ግን ንሱ ካብ ሚድያ ካንስል ዝገብረካ፣ ሓቂ ምዝራብ ማለት። እስራኤል ከምዚ ገይራ ኢልካ ናይ እስራኤል ሕጂ ትርእዩ ኣለኹም ቪድዮ ይገብር እየ። There's a reason። ምናልባት ተስዒልኩም ናይ ንእስራኤል ዝምልከት ቪድዮታት ኣይገብርን እየ። ምክንያቱ ብዙሕ ቻለንጅ ስለ ዝገበረኒ ዩቱብ። ናይ ዩክሬን እውን ካብኡ ናብኡ ደሓን ዝኾነ ሓበሬታ፣ ኩናት ዘየርኢ ወይ ገለመለ ዝኾነ ይኹን ነቲ ዓውደ ኩናት ከንፀባርቕ ዝኽእል ቪድዮ ዘይብሉ ሓሳባት ጥራይ ዘሎ ኢና ንገብር ዘለና። እሱ ከማን ካብቶም ዩቱብ ዝቕበሎም ሶርስስ እየ ዘምፅእ ዘለኹ። ዩቱብ ዝቕበሎም፣ ኣብ ዩቱብ ዝርከቡ ቪድዮታት ካብ ኣምፂአ እየ ዝገብረልኩም ዘለኹ። ቢኮዝ እቲ ኣብ ኤክስ ዝወፅእ ካልእ ሓበሬታ ክጥቀመሉ ኣይደልን እየ፣ ሪስክ ስለ ዘለዎ፣ እቲ ቻነል ከዓ ብዙሕ ብድሆታት ስለ ዘለዎ። ስለዚ ከምዚ ካብ ኮነ እቲ ሓበሬታ፣ እቲ ፍሪ ስፒች ወይ ከዓ ሓሳብካ ናፃ ምግላፅ ገለ ዝበሃል ዝነበረ ግዜኡ ከም ዝሓለፈ፣ ንጥቕሞም ጥራይ ዝጥቀመሉ ዝነበሩ እምበር ኣብቲ ሲሪየስ ሲቹዌሽን ምስ መፆም ናፃ ሓሳብካ ምግላፅ ዝበሃል ከምዘየለ እዩ ዝነግር ዘሎ። ናይ መወዳእታ እስከ እዚኣ ኣብዚኣ ፅቡቕቲ ሕቶ ኣላ። ክልተ ቪድዮታት ኣለዋኒ ክንሰምዐን እስኪ። Let's go ኣብዚኣ። From the UK Heritage Party political leader David Kurten. He actually joins us in the studio now here on RT International. Thank you very much for your time. You mentioned there in that video clip we were watching of you that the idea of using the British Storm Shadow missiles basically would mean that the UK would be directly involved in this conflict in Ukraine with Russia. I mean, we know that these missiles can reach, what, 155 miles? That's 250 kilometres. Do you think that NATO countries, predominantly the UK and US, will authorise their use? እንታይ ትብሎ ዘላ እዚ ኣባል ባይቶ ናይ ዩኬ እዩ። እንታይ ትብሎ ዘላ? ብዛዕባ እዚ ሚሳይላት ዝበሃል ዘሎ ቭላድሚር ፑቲን ብንፁር መንገዲ ነጊሩ ኣሎ። እዚ ኩነታት እዚ እንድሕሪ እዚ ሚሳይል እዚ ተጠቂሞም ሃሪማ ዩክሬን ሃሪማቶም፣ ዓዲ እንግሊዝ ንኣብነት እቲ ስቶርም ሻዶው ዝበሃል ናይ ዩኬ እንድሕሪ ኮይኑ ዩኬ ምሳና ኣብ ኩናት ከም ዘላ ኢና ንፈልጥ ኢሉ ኣሎ። እዚ ተባሂሉ ከሎሲ ዩኬ ብጣዕሚ እዮም ሓፍኮፍ ዝብሉ ዘለዉ ክጥቀምሉ፣ ይጥቀምሉ ኢልካ ዶ ትሓስብ ትብሎ ኣላ። ሕጂ እቲ መልሲ ናቱ ስምዕዎ። What I'd say, first of all, is there's a very big difference between the citizens and the people in the country and the governments who are escalating this war and have been doing for the last 2.5 years against the wishes and the sanity and the sensibilities of most of the people. And I'm very, very concerned about this. Obviously, we do have Keir Starmer as the new Prime Minister of the UK, who is pushing. እንታይ ዝብል ዘሎ? ኣብ መንጎ እቲ ህዝቢ ኣብ ኤውሮጳ ዘሎን እቲ ፖለቲካዊ መርሕነት ነዚ ኩናት ዝደፍእ ዘሎን ዓቢ ፍልልይ ዘሎ ኢልዎ። ህዝቢ ኤውሮጳ ነዚ ኩናት እዚ ኣይደልዮን እዩ። ህዝቢ ዩኬ፣ ህዝቢ ኤውሮጳ ነዚ ኩናት እዚ ይደልዮ የለን። ጠጠው ክብል እዩ ዝደልዮ ዘሎ። ኩሉ ህዝቢ ዓለም እውን ኩናት ኣይደልን ህዝቢ ዓለም። ህዝቢ ኩናት ኣይደልን እዩ። ዊኪሊክስ ሓንቲ ካብቲ ምሉእ ህይወቱ ኣብ እስር ቤት ዳርጋ 10 ዓመት፣ 20 ዓመት፣ 10 ዓመት ኣብ ሽግር ከም ዘሕልፍ ዝገበረቶ እዚኣ እያ። ሚድያ እቲ ቀንዲ መታለላ መንጎ ዘሎ ሚድያ ምዃኑ እዩ ነጊሩ። ህዝቢ ውግእ ኣይደልን እዩ። ህዝቢ ንውግእ ክድግፍ ኣይክእልን ኢሉ። ህዝቢ ሰላም እዩ ዝደሊ፣ ሰላም እዩ ዝፈቱ ህዝቢ። እቲ ሚድያ ግን ኩናት ንኸተባብዕ ተባሂሉ ነቲ ህዝቢ ማኒፕሌት እዩ ዝገብሮ። ኣብ ገዝኡ ሽግር ይመፁ ከም ዘሎ፣ ንኣብነት ኣብ እስራኤል ነቲ ናይ ሓማስ ውግእ ንክገብሩ ቆልዑ፣ እቶም ወታደራት ናይ ሓማስ ቆልዑ ይዕምፁ ከም ዝነበሩ፣ ዓሚፆም ከም ዝቐተልዎን ገለመለ። እዚ ብዝኾነ ይኹን ኤቪደንስ ብጭብጢ ከተሓዝዎ ዘይከኣሉ እዮም። እቲ ዘረባታት ግን ንስምዒት ናይ ሰባት ተጊፍካ ነቲ ኩናት እቲ ሰብ ንክድግፎ ዝጥቀምሉ ዝነበሩ ታክቲክ እዩ። ተረዲኹም ኣለኹም? ስለዚ እቲ ሚድያ ማኒፕሌት ገይሩ ንሰብ ስምዒት ናይ ሰብ ተንኪፉ፣ ጋዜጠኛታት ኣብ ገለ ቦታታት ገይሮም ኣቡ ገይሮም ነቲ ሰብ ነቲ ኩናት ከም ዝድግፎ ይገብሩ። ስለዚ እቲ ፖለቲካዊ ኢሊት ዝገብሮ ዘሎ እቲ ህዝቢ ምስኡ የለን። ህዝቢ ድማ ኣብዚ ጉዳይ ክኸውን ደኣ እምበር ደገፍ ናይ ህዝቢ ዘለዎ ስጉምትታት ኣይኮነን እዩ ዝብል ዘሎ። ትኽክለኛ ዘረባ እዩ። To allow Ukraine to use the Storm Shadow weapons, not to fire in Ukraine or the areas that used to be in Ukraine. And of course, some of those areas are now Russian. You've got Crimea. They've fired Storm Shadow weapons at Crimea, which is, you know, voted to become part of Russia. So that is a provocation in itself. But now they are agitating to fire these weapons into Russia proper. And of course, that is another escalation. In my view, it's an insane escalation because these would be British weapons with American components, of course, being fired directly at Russia. And it wouldn't just be Ukrainian operatives. The reason why this would actually be a direct, bring Britain into direct conflict with Russia is because you're going to have British So እንታይ ኢና ንርኢ ዘለና? እዚ ኩነታት እዚ ከምዚ ንሱ ዝብሎ ዘሎ ብትኽክል እዩ ዝገልፆ ዘሎ። መን እዩ ኣብዚኣ? ዳቪድ ኩርትን ይበሃል። ሊደር ናይቲ ሄሪቴጅ ፖለቲካል ፓርቲ ዝበሃል ሓላፊ እዩ። So እዚ ዝኽየድ ዘሎ ኩነታት ብንፁር ነቲ ዘሎ ዓውደ ኩናት ካልእ መልክዕ ከም ዝቕይር፣ ናብ ዕላማታት ናይ ኤውሮጳ ናይ ኔቶ ከም ዝሃርም፣ ንፑቲን ክደፋፍእ ዝኽእል እዩ፣ ወይ እውን ንካልኦት ሓደገኛታት ሓይሊ ዝበሃሉ ንዓታቶም ኣፅዋር ናቱ ክቦም ይኽእል እዩ። ምክንያቱ እንታይ እዮም ዝብሉ ፀኒሖም? ኣፅዋር ኣሎ ፑቲን፣ ብዙሕ ኣፅዋር የፍሪ ኣሎ፣ ኣገደስቲ ኣፅዋራት ድማ ኣለዎ። ስለዚ ንሑቲ እንድሕር ሂብዎም ጥራይ ክሳዕ ክንደይ ሓደጋ ክፍጠር ከም ዝኽእል ፍሉጥ እዩ። እቶም ኩለን መራኽብ ናይ ኣሜሪካ ናብትን ናብትን ዘለዋ ክውልዕወን ከም ዝኽእሉ ሶም። ስለዚ እቲ ኩነታት ሌቨሬጅ ናይ ፑቲን ሓያል ምዃኑን ኣሜሪካ ድማ ይርድዎ እዮም። እቶም ዩኬ ግን እንታይ ወሪድዎም ዘሎ፣ ኣነ እንታይ ዝደፍኦም ዘሎ ኣይርድኣንን እዩ። ብጣዕሚ እዮም ዝህወፁ ዘለዉ ናብቲ ኩናት። I don't know፣ እቲ ፅልኢ ኣብ ውሽጦም ዘሎ ድዩ ከም ዝህውፆም ዘሎ ወይስ ካልእ ምኽንያት ስለ ዘለዎም እዩ? I don't know። በቲ ኮይኑ በቲ ግን እቲ ኩናት እቲ ኩነታት ነዚ ይመስል። Russia is because you're going to have British operatives, other NATO operatives, NATO countries, satellite systems guiding them. So the Ukrainians couldn't do it on their own. And this is, you know, it crosses a red line and it just is an insane escalation. You say it's crossing a red line there. Russia has said it clearly will retaliate. came to a crashing halt when Russia's Nord Stream percent of Germans backed the Taurus among G7 countries over its European need personal ኣብዚ ሓንቲ ከስምዓኩም እየ። The chancellor adamant this is what Ukraine needs to win the war. There are many prominent politicians who are speaking out against this dangerous move. The first and most prominent opponent is Olaf Scholz, the chancellor of Germany, who in typical German fashion very directly stated it's personal on why he refuses to send ጀርመን ንባዕሎም ሕጂ ንኣብነት ነቲ ኩናት እኳ ብካልእ እንተደገፉ ኣብዚ ናይ ዓብዪ ኣፅዋር ምስዳት ምስ ኮነ ስትሬት ፎርዋርድ ኦላፍ ሾልስ ነው ኣነ ይሰድኒ ኢልዎ። ኣብ ናተይ መርሕነት እዚ ታሩስ ሚሳይል ድዩ ዋላ ቱረስ ድዩ ሚሳይል ዝብልዎ እቲ ነዊሕ ኪሎ ሜተራት ክኸይድ ዝኽእል ሚሳይል ናይ ጀርመን ኣይህብን እየ ኢልዎ። ሶሪ ዜለንስኪ፣ ዩክሬን ክትዕወትን ደሊና ግን እዚ ኣይንህብን ኢና፣ ብናትና ሚሳይል ውሽጢ ራሽያ ክህረም ኣይንደልን ኢና ኢሉ ስትሬት ፎርዋርድ። ክንደይ ነቐፌታ እዩ ዝወርዶ ዘሎ። ጀርመን ኣብታ ጥንቃቐ፣ ልክዕ በታ ጥንቃቐ። ዩኬ ግን እንታይ ይገብሩ ኣለዉ? ብሓዊ ይፃወቱ ኣለዉ። ንጀርመን ድማ ክእምንዎ ይፍትኑ ኣለዉ። Advanced weapons to Ukraine. Prior to this war, Germany was the powerhouse economy of the European Union and enjoyed a lucrative manufacturing advantage over its European neighbors, as most of Germany's factories were supplied with cheap Russian gas for energy. Of course, all of this came to a crashing halt when Russia's Nord Stream pipeline was destroyed, sending Germany's economy So እዚ ቻርት ከም ዘርእየኩም ፀናሕኩ ክሳዕ ክንደይ ሓደገኛ ከም ዝኾነ እቲ ኩናት፣ ክሳዕ ክንደይ እዚ ኣፅዋራት እዚ እንተተዋሂቡ ራሽያ ተሪር ግብረ መልሲ ወይ እውን ሓደገኛ ግብረ መልሲ ንክትገብር ክደፋፋእ ከም ትኽእል። That's why ድማ እንተወሓደ ኣሜሪካ ነቲ ቀይሕ መስመር ዝተረድአቶ ትመስል ኣላ። ግን ኣብዚ ሕጂ ዘላቶ ደረጃ ዓንዳር ኣካይዳ ግን ንክንደይ ይፀንሕ into chaos. Germany is dead last among G7 countries and the entire Eurozone in economic growth. And you can't blame Scholz for immediately backing away from this dangerous idea from the US and UK government. Every leader has to make the best decisions for their own country. And Scholz is simply listening to the majority of German citizens who do not want to see their country send advanced weapons to Ukraine. A poll by Germany's ትሪእዎ ኣለኹም፣ እዚ እቲ ኣፅዋር ኣታክ ምስ በሃል እቲ ናይ ኣሜሪካ ጃስም ዝብልዎ ዘለዉ 370 ኪሎ ሜትር ክኸይድ ይኽእል። እዚ ኣታክ ምስ ዝበሃል ከዓ 330 ኪሎ ሜትር። ስለዚ ነዊሕ ከይዱ ዕላማታት ክሃርም ዝኽእል እዩ። ልዕሊ ኩሉ ድማ እዚ ኣፅዋራት እዚ ሳተላይት ከምኡ ድማ ናይ ኣሜሪካ ኢድ ክሕወሶ ክኽእል ኣለዎ ከምዚ ዓይነት ክትኮስ ተኮይኑ። ልዕሊ ኩሉ እቲ እዚ ስቶርም ሻዶው ዝበሃል ዘሎ ረእይዎ። ስቶርም ሻዶው እዚ እቲ ዩኬ ክሰድዎ ዝደልዩ ዘለዉ እዩ። 560 ኪሎ ሜትር ክኸይድ ይኽእል። እዚ very very far ከይዱ ክሃርም ዝኽእል እዩ። እንድሕር ነዚ ከፍቅዱ ኮይኖም ራሽያ ብርግፅ ብርቱዕ ዝኾነ ግብረ መልሲ ክህቡ ከም ዝኽእሉ። By the way ነዚ ኣፅዋራት እዚ ይትኩስዎ ነይሮም እዮም። ኣብዚ ርሑቕ ኪሎ ሜትር ንክኸይድ እዮም ዝኽልክልዎ ዘለዉ እምበር ኣብቲ ዶባት ዘሎ ናይ ኣብ ክሪሚያ ድዩ ኣብ ገለመለ ይትኮስ ነይሩ እዩ። ራሽያ ድማ ብዙሕ ግዜ ኢንተርሰፕት ይገብርዎ ነይሮም፣ የምክንዎ ነይሮም እዮም። ግን ሓሊፉ ድማ ዕላማታቱ ዝሃርመሉ ግዜ ነይሩ። ስለዚ እዚ ነገር እዚ እቲ ኩናት ናብ ካልእ መኣዝን ንክኸይድ ክግድድ ከም ዝኽእል ምርዳእን ምግንዛብን የድሊ። And I hope ኣይውዕልዎን Send advanced weapons to Ukraine. A poll by Germany's Forsa Institute showed only 37% of Germans backed the Taurus deliveries to Kyiv, while 56% opposed such a move. Olaf Scholz has chosen a different path and is now advocating for swift peace in Ukraine, saying it's time to rekindle diplomatic efforts to end the war in Ukraine. Scholz went on to state, "I believe that now is the moment when we also need to discuss how we can get out of this situation of war faster than the current impression is." So ከም ትሪእዎ ዘለኹም ኦላፍ ሾልስ እያ ንሪኣ ፀናሕና ኢና። ኦላፍ How we can get out of this situation of war faster. So እንታይ ዝብል ዘሎ ናይ ጀርመን ቻንስለር፣ ካብዚ ኩናት እዚ ከመይ ጌርና ንወፅእ ንኽእል፣ ክንጣፋእ ክንክእል ኣለና፣ ብዝቐልጠፈ ድማ እንተወፃና እቲ ዝሓሸ እዩ ክብል ጀሚሩ። እዚ ድማ እቲ ቋንቋ ጀርመን ኣብ ዝኸበደ ብድሆ ወሪዳትሉ ኣብ ዘላ ግዜ፣ ንሱ እውን እቲ ንሱ ኣብቲ ፖለቲካዊ ፓርቲ ናቱ ብርቱዕ ስዕረት የጋጥሞ ኣብ ዘሎ ግዜ፣ ካብቲ ናይ ኩናት ድምፂ ክልተ ሃገራት ኣፅቂጦም ኣለዉ። ጀርመን ኣፎም ሒዞም፣ ፈረንሳ ድማ ኣፉ ሒዙ። ምክንያቱ ክልቲኦም ብርቱዕ ፅፍዒት ናይ ፖለቲካ ስለ ዘጋጠሞም። ናይ ዩኬ ግን ብግምጣል እዩ፣ እቲ ሌበር ዝበሃል ምስ መፀ ካብቲ ኮንሰርቫቲቭ ዝገደደ ኮይኑ። ስለዚ ኣብ ዩኬ ክልቲኡ እቲ ፓርቲ ናይ ውግእ ኩናት ልክዕ ከም ሪፓብሊካን ዴሞክራትስ ኣብ ኣሜሪካ ኣብ ኩናት ክኸውን ከሎ ክልቲኦም ሓደ ዝኾኑ፣ ልክዕ ከምኡ ዓይነት ባህሪ ኢና ንርኢ ዘለና። And I hope እዚ ጉዳይ እዚ ናብ ሰላም ከምዚ ናይ መራሒ ጀርመን ኮይኑ ሰላም ክኸውን ተስፋ ገብር። ላይክ ግበሩ፣ ሰፖርት ግበሩ፣ ሓሳብኩም ሃቡ፣ ኮሜንት ፀሓፉ፣ ኣባላት ናይዚ ቻነል ኩኑ እናበልኩ ከም ወትሩ ኣገዳሲት ለበዋ ክበኩም እየ። ብኣ ጌርና ክንዛዝም ኢና። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን፣ ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም እዩ።